سلام كبرات تهاتلتي بين تي في عمت كلتشن إسران زازيمنا كلتشن إسران حدن كافتي زحلفة عمتات زبلسأتن سلامن تعنان كسانة زمل عمت كتكون لنا عندها تمننا كم وتروه نلومي عربي حدث الرئيس تدالوه على توزينات تحيزلكم مسئلكم بقدام النت عرست زينا سودان بإثيوبيا مريتي تتحيزن يزبلته ملو بملو 5 تقوات صرته حبيرا منستري ጉዳያት ወጻኢ ግብጽ ንፈጻሚ ጉዳያት ኢትዮጵያ ኣብ ካይሮ ሃዝራሪቡ ኣብ ዞባ መትከል ይውሰድ ብዘሎ ስጉምቲ ምኽባር ሕጊ ዕጡቃት ሓይልታት ኢዶም ይህቡ ከም ዘለዉ ተገሊጹ ሩሲያ ኣብ ትግራይ ንዝተጎድኡ መሰረተ ልምዓትን ምጽጋን ኣብ ዝግበር ጻዕሪ ደገፋ ከም ትገብር ገሊጻ ድሕሪ ቅትለት ሃጫሉ ሁንዴሳ ኣብ ዝተፈላለዩ ከባቢታት ኦሮሚያ ብዝተፈጸሙ መጥቃዕትታት ሰብኣዊ ገበናት ከም ዝተፈጸመ ኮሚሽን ሰብኣዊ መሰላት ኢትዮጵያ ሎሚ ኣብ ዘውፅኦ መግለጺ ኣፍሊጡ بريطانيا هابز حدش عمت كاب حبرة أوروبا بعله وزيا تيك توك كاب قال 10 عمت كلها كسي خقرب الليو سودان أب دارفور زلو حيل عقابي سلام دحناتون سرعتون تحليون خوات نخت جبر كم استحاتتن قال انزل هس الزينات حيزلكم متسلخو سناينا يمكتال جزين لا تمنخو ابزا channel دمه ناي وترو تخاتلت نخت كونو سبسكرايب كتجبرو بخبري عدمكم سودان بإثيوبيا مريتي تتحيزن نزبلته مولو بمولو 5 تقوات صرته حبيرا أبز حلف قنات سودان مريتي بخفيل بوتادراوي حيله مليس اللخو استرفز توغبت مريتيون كملس يختبل امر رخي وزحن تزرقيو 5 نبره يذكر زناي كلتين هاجرات قچت نابز خفه ملكو خينهر بخلته منقساس تجبره تبقسو بزي فرخ بالتاني غنيو دحرزي تختيلو سودان أبز حلف قدامتي زبزح كفال مريتا 5 ملست وصا غداي منيستر عمر غامارادي من غازطኛታት تمالي ابزهابو مغلصي اتتريفو زنبره مريت كم زملسو غليصو ازي ابز حلف سمون وهاب قال منيستر ጉዳያት ወጻኢ ኢትዮጵያ አቶ ዲና ሙፍቲ ሱዳንና መሬትና ወታደራት አውፊራ ክብል ጋዜጠኛታት ገሊጹ ህንባሩ ይዝከር ጀነራል አብዱል ፈታህ አልቡርሃን ከም ዝገለጹ ሱዳንና ይዝኾነ መሬት ዶብ ከም ዘይጣሐሰትን ካብ መሬታ ኻን ዝኾነ ይሕሊፋ ከም ዘይተብን ተዛሪቡ እዚ ኣብ መንጎ ኢትዮጵያን ሱዳንን ዘሎ ግጭት ብዙሓት ወታደራት ህይወቶም ከም ዝሳንዩ ዝግለጽ ሚኒስትሪ ጉዳያት ወጻኢ ግብጽ ንፈጻሚ ጉዳያት ኢትዮጵያ ኣብ ካይሮ ጸውዑ ኣዘራሪብዎ وهاب قال منستر ጉዳያት ወጻኢ ኢትዮጵያ ድሕሪ ዝሃቦ መግለጺ ሚኒስትሪ ጉዳያት ወጻኢ ግብጽ ንፈጻሚ ጉዳያት ኢትዮጵያ ኣብ ካይሮ ጸውዑ ኣዘራሪብዎ ካብቲ ወሃብ ቃል ሚኒስትር ጉዳያት ወጻኢ ኢትዮጵያ አምባሳደር ዲና ሙፍቲ ዝተዋወ መግለጺ እቲ ንግብጽ ዘቆጣዓ እንታይ ምዃኑ ግሉጽ ከም ዘይኮነ ብዛዕባ ዝሰመዚ ግብጽ ርእይቶ ክቡ ከም ዘይደለዩ ካብቲ ቦታ ሮይተርስ ሓቢሩ ብዛዕባ ኢትዮጵያ ድሮ ክትመልኦ ጀሚራ ዘላ ዓቢ ግድብ ህዳሴ ንኣመላሉን ምሕደሩን ብዝምልከት ኣብ መንጎ ኢትዮጵያን ሱዳንን ግብጽን ክግበር ጽንሕ ዘተ ዛጊት መፈጸምታ ከይተገበረሉ ኣብ ጠልጠል ከም ዝርከብ ይሕበር ኣብ መንጎ ኢትዮጵያን ሱዳንን ዝተወልዑ ዘሎ ግጭት እውን ናብ ዝለዓለ ጥርዙን ከይከይድ ይፍራሕ ኣብ ዞባ መትከል ይውሰድ ብዘሎ ስጉምቲ ምኽባር ሕጊ ዕጡቃት ሓይልታት ኢዶም ይህቡ ከም ዘሎ ተገሊጹ ኣብ ክልል ቤኒሻንጉል ጉሙዝ ዞባ መትከል ይውሰድ ብዘሎ ስጉምቲ ምኽባር ሕጊ ዕጡቃት ሓይልታት ኢዶም ይህቡ ከም ዘሎ በቀዳማይ ሚኒስትር ዶክተር አብይ አሕመድ ዝተጠያየሰ ግብረ ሓይሊ ኣፍሊጡ ነቲ ምኽባር ሕግን ዓውደ ጸጥታን ዝመርሖ ሌተናል ጀነራል ኣስራት ዴኔሮ እቲ ጉጅለ ጥፋት ኣብ ዞባ መትከል ብፍላይ ኣብ ወረዳታት ቡለንን ብቆጂን ዜጋታት ብምቕታል ንብረትን ናይ ምዝራፍን ምቕንጻልን ኣረሜናዊ ተግባር ከም ዝፈጸመ ተዛሪቦም زحيلو وفري بمكياد ابتي كبابي حقي بمخبار سلام نمرغاص اب استغبر صاري بزحت عطقات ايدوم يهبو خمزلو حبيرو اتي عطق حيلي قدم يل زفصو متقاتات سيوه بمسغوم منبريوم حديغوم استزنابلو زيغاتات نامره بيتوم يملسو خمزلو نغليصوم اتي غبر حيلنتي كبابي دحري مركابو سغات تفطيرلوم زنبرو كبابيتات بمرغا ناب زحشه سلاماوي منقسقاس يملسو አሉ ሚሎም مرحي بوليتيكان هزبوي زتن آتو تسفايه بلجيجي بقدوم أتي استفدت متقعتي بمرحن بمتحبارن ستترتقلو نتمتقعتي مكل خالنا تقبوم حلاف النوتم زي تواتسون أمر راحتاتن حقاون بوليتيكاون سقومتي يوسر كمزلو تزاريبوم روسيا ኣብ ትግራይ ንስተጎዱ መሰረተ ልምዓትን ምጽጋና ኣብ ዝግበር ጻዕሪ ደገፍ ከም ትገብር ገሊጻ روسيا ኣብ ትግራይ ንስተጎዱ መሰረተ ልምዓታት ንምጽጋና ኣብ ዝግበር ጻዕሪ ደገፍ ከም ትገብር ኣብ ኢትዮጵያ ናይ ሩሲያ ኣምባሳደር ሃገር ኢቭጌት ተረኪን ገሊጾም
እቶም አምባሳደር መንግስቲ ኣብቲ ክልል ዝገበሮ ሕጊ ወፍሪ ምኽባር ሕግን ህልውናን ምዛሙ በአዎንታዊ ጎኑ ከም ዝሪኦ ገሊጾም ብዙሓት ንጹሃን ሰባት ከይተጎድኡት ወፍሪ ምኽባር ሕጊ ምዛሙ ዘለዎም ናዳ ገሊጾም ነቲ ኣብቲ ክልል አጋጢሙ ዘሎ ዕንወት ንምጽጋን ኣብ ዝግበር ጻዕሪ ደገፍ ከም ዝገብር ድማ ሓቢሮም ኣብ ትግራይ ዝተጎድኡ መሰረተ ልምዓት ንምጽጋን ኣብ ዝግበር ጻዕሪ ብቀዳምነት ደገፎም ከም ዝህቡ እዮም ገሊጾም ኣብ ትግራይ ዝተገበሮ ወፍሪ ምኽባር ሕጊ ሃገሮም ናይ ኢትዮጵያ ናይ ውሽጢ ጉዳይ ኢሉ ስለ ዝኣምን ነዚ ደገፍ ከም ንገብር ይነረድ ኢሉ ድሕሪ ቅትለት ሃጫሉ ሁንዴሳ ኣብ ዝተፈላለዩ ከባቢታት ኦሮሚያ ብዝተፈጸሙ መጥቃዕትታት ሰብኣዊ ገበናት ከም ዝተፈጸመ ኮሚሽን ሰብኣዊ መሰላት ኢትዮጵያ ሎሚ ኣብ ዘውፅኦ መግለጺ ኣፍሊጡ እቲ ኮሚሽን ነቲ ፍጻመ ብዝምልከት ኣዋርሕ ምጽራይ ከም ዝገበረ እዩ ገሊጹ እቲ ጸብጻብ ብውሑዱ ኣብ 4 ዝተፈላለዩ ቦታታት ብጉጅለ ዝተወደቡ ሰባት ካብ ቦታ ናብ ቦታ እናተንቀሳቐሱ ንሰላማውያን ብዘስካሕክሕ ኩነታት ከም ዝቀተሉ ኣካላውን ስነ-ኣእምሮውን ሃስያ ከም ዘብጽሑ ንብረት ከም ዘዕነውን ነበርቲ ከም ዘፈናቀሉን ይጠቅስ እቲ መጥቃዕትታት ድማ ብክፋል ብሄርን ሃይማኖትን ዝፈለየ ምንባሩ ገሊጹ ኣቦ ሰለስተ ቆልዑ ዝነበረ ውሩይ ስነ-ጥበባዊ ሃጫሉ ሁንዴሳ ብኣቋጽራ ኢትዮጵያ 22 ሰነ 2012 ናብ ኣዲስ ኣበባ ገላና ብዝበሃል ከባቢ ከም ዝተቀተለ ዝዝከር እዩ እቲ ኮሚሽን ከም ዝበሎ ኣብቲ መጥቃዕቲ ዝተሳተፉ ሰባት ስልታውን ዝተዋደደን መጥቃዕቲ እዮም ዝፍጽሙ ነይሮም እቶም መጥቃዕትታት ድማ ኣብ ሰብኣውነትን ዝተፈጸመ ናይ ግፍዕን ጭካነን ገመኑ ይብል እቲ ጸብጻብ እቲ መንግስታዊ ኮሚሽን ወሲኹ ከም ዝበሎ ድሕሪ ሞት ሃጫሉ ሁንዴሳ ዝነበሩ 3 መዓልታት ህይወት 123 ሰባት ክሓልፍ እንከሎ ብውሑዱ 500 ሰባት ድማ አካላዊ ጉድኣት በጽሕዎም እዩ ካብቶም ዝተቀተሉቶም 53 ሙልቀ ሰባትን ጉጅለታትን ዝተቀተሉ ኮይኖም እቶም መጥቃዕቲ ዝፈጸሙ ሰባት ኣብ ልዕሊ 306 ሰባትን አካላዊ ጉድኣት ኣብጽሖም ኢሉ እቲ ኮሚሽን 76 ሰባት ድማ ብሓይልታት ጸጥታ ክቀተሉ እንከለው ኣብ ልዕሊ 197 ድማ አካላዊ ጉድኣት ኣብጽሖም ካብዚ ብተወሳኺ ኣብ እዋንቲ ናዕብታት ብዘጋጠመ ፍንጃር ባርዕን ካል ሓደጋታትን 12 ሰባት ህይወቶም ከም ዝሓለፈ ተጸብጻቢ ይሕብር ካብ ምጥፋ ህይወትን ምጉዳል አካልን ብተወሳኺ ብኣሻሓት ዝቁጸሩ ሰባት ካብ መንበሪኦም ተመዝናቢሎም ኣብ መንበሪ ኣባይቲ ትካላት ንግድን መንግስታዊ ንብረትን ድማ ዕንወትን ዘመተን ኣጋጢሙ ኢሉ እቲ ኮሚሽን ብሪታንያ ኣብ ሓድሽ ዓመት ካብ ሕብረት ኤውሮጳ ብዕሊ ወጽያ ብሪታንያ ኣብ ሓድሽ ዓመት 2021 ካብ ሕብረት ኤውሮጳ ብዕሊ ተፈልያ ሓድሽ መንገዲ ከም ዝጀመረት ተገሊጹ እቲ ሃገር ሓሙስና ብዓርቢ ኣብ ዝውጋሕሉ ዕለት ካብ ለይቲ ሰዓት 5 ጀሚሩ ንሕግታት ሕብረት ኤውሮጳ ምስ ዓብደው ከም ዘበለት ተገሊጹ ስለዝኾነ ቀዳማይ ሚኒስትር እቲ ሃገር ቦሪስ ጆንሰን ብሪታንያ ናጽነታ ጨቢጣ ክብል ተዛሪቦም ድሕሪ ሕጂ ነገራት ብዝተፈለየን ብዝሓሸን ኣገባብ ክነሳለጥ ንኽእል ኢና ድማ ኢሎም ፕሬዝዳንት ፍራንሳይ ኢማኑኤል ማክሮን ብሪታንያ መሓዛን መሻርክትን ናይቲ ሕብረት ኮይና ክትቅጽል እያ ክብሉ ተዛሪቦም ሚኒስትራት ብሪታንያ ኣብ ዝመጽእ ሰሙናት ኣብ ዝተፈላለዩ ጉዳያት ለውጥታት ክግበር ምዃኑ ብምግላጽ ህዝቢ ሓደሽቲ ነገራት ክጽብህ ኣተሓሳሲቦም ካብ ዜና ብሪታንያ ከይወጻና ኣብ ኦክስፎርድ ዝማዕበለ ኣስትራንዘኔካ ዝተሰመየ ክታበት ኮሮና ቫይረስ ኣብ ብሪታንያ ካብ ዕለት ሰኑ ጀሚሩ ኣብ ተግባር ኩዕል ፍቓድ ከም ዝረኸበ ተገሊጹ ብሪታንያ ካብዚ ክታበት 100 ሚልዮን መድሃኒት ኣቐዲማ ኣዚዛ ትርከብ እዚ ከዓ ን50 ሚልዮን ሰባት እኹል እዩ ተባሂሉ ጎን እቲ ብፋይዘር ባዮንቴክ ዝወሃብ ዘሎ እዚ ናይ ኣስትራዜኔካ ተወሲኽዎ ሙሉእ ህዝቢ ዓባይ ብሪታንያ ክኽተብ ዝኽእል ምዃኑ ሴክሬታሪ ጥዕና ብሪታንያ ማት ሃንኮክ ኣፍሊጡ ማት ሃንኮክ ነዚ ርኽበት ኣዝዩ ውሳኒ ኩነት ብምባሉ ገሊጽዎ ሕጂ ብርእሰ ተኣማንነት ንኹሉ ህዝብና ዝኽትብ ዓቕምን ትሕዝቶን ኣለና ክንብል ንደፍር ኢና ኢሉ ቲክቶክ ካብ ጓል 12 ዓመት ቆልዓ ክሲ ክቀርበሉ እዩ እታ መንነታ ከይተገለጸ ክጸንሕ ቤት ፍርዲ ዘፍቀደላ ቆልዓ ቲክቶክ ንሓበሬታታት ቆልዑ ሕጋዊ ብዘይኮነ መንገዲ ከም ዝጥቀምሉ ትኸስስ እታ ቆልዓ ዝወሰደቱ ተበግሶ ብኮሚሽነር ህፃናት ዓዲ እንግሊዝ ኣን ሎንግ ፊልድ ደገፍ ረኺቡ ይርከብ ቲክቶክ ኣብ ብሪጣንያን ኤውሮጳን ሓበሬታታት ምሕላው ንዝምልከቱ ሕግታት ከም ዝጠሓሰ ኣን ትገልጽ ቲክቶክ ብወገኑ ቆልዑ ንምሕላው ዱልዱል ፖሊሲ ከም ዘለዎን ትሕቲ 13 ዓመት ዝዕድሚዮ ንቲክቶክ ክጥቀሙ ከም ዘይፍቅድን ይሓቢሩ እቲ ጉዳይ ኣብ ኤውሮጳን ኬንያን ትሕቲ 16 ዓመት ዝዕድሚዮም ተጠቀምቲ ቲክቶክ ዝሓሸ ሓለዋ ክረኽቡ ከም ዝኽእል ትስፍቱ ምዃና ኣን ተዛሪባ ቲክቶክ ናይ ቆልዑ ሓበሬታ ኣኪቡ ብምስራሕ ኣቓልቦ ተኸታተልቲ ንምስሓብን ካብ መዋዓውዒታት ኣታዊታትን ንምርካብን ይጥቀመሉ እዩ ዝብል እምነት ከም ዘለዋ ድማ ሓቢራ ንሳ ንላዕለዋይ ቤት ፍርዲ ለንደን ኣብ ዝሃበቱ ሓበሬታ እቲ ትካል ንሓበሬታት ቆልዓ ክድምስስ እቲ ቤት ፍርዲ ክእዝዝ ጠሊባ እቲ ቤት ፍርዲ መንነት እታ ቆልዓ እንተተገሊጹ ብኻልኦት ተጠቀምቲ ቲክቶክ ምጉዕ ዕባዕ ክበጽሓ ከም ዝኽእል ብምግላጽ ስማ ከይግለጽ ወሲኑ
ኣብ 2019 ቲክቶክ ምስ ኣተሓዛ ሓበሬታ ቆልዑ ብዝተኣሳሰር ብኮሚሽን ንግዲ ፌደራል ኣሜሪካ 5.7 ሚልዮን ዶላር ተቐፂዑ ዝነበረ ኮይኑ ደቡብ ኮርያውን ኣብ 2020 ብተመሳሳሊ ምክንያት መቕጻዕቲ በይናትሉ ነይራ። ሱዳን ኣብ ዳርፉር ዘሎ ሓይሊ ዓቃብ ሰላም ድሕነቱን ስርዓቱን ተሓልዩ ንኽወፅእ ንኽትገብር ተሓቲቱ። ሱዳን ኣብ ዳርፉር ዘሎ ሓይሊ ዓቃብ ሰላም ድሕነቱን ስርዓቱን ተሓልዩ ንኽወፅእ ንኽትገብር ውድብ ሕቡራት መንግስታትን ሕብረት ኣፍሪካን ኣተሓሳሲቡ። ውድብ ሕቡራት መንግስታትን ሕብረት ኣፍሪካን ብሓባር ኣብ ሱዳን ዳርፉር ዘዋፈሩ ዓቃብ ሰላም ተልእኮ ምዛሙ ዕላው ከም ዝገበሮ ይዝከር። ኣብ ወንበር ኮሚሽን ሕብረት ኣፍሪካ ሙሳ ፋኪ መህመትን ዋና ጸሓፊ ውድብ ሕቡራት መንግስታት አንቶኒዮ ጉንተሬዝን ብሓባር ኣብ ዝሃቦ መግለጺ እቲ ሓይሊ ዓቃብ ሰላም ኣብ ዝቕጽሉ 6 ኣዋርሕ ድሕነቱን ስርዓቱን ተሓልዩ ንኽወፅእ ኣካላት ሱዳን ሓላፍነቶም ንኸዋጹ ኣተሓሳሲቦም። ኣብቲ ከባቢ ዝተረኸበ ሰላም ንምቕጻልን ሰላማዊ ዜጋታትን ንምሕላውን ዝተዳለወ ብሄራዊ ትልሚ ተግባራዊ ንምፍጻም ኣድላይ ደገፍ ንምግባር ድልዋት ከም ዝኾኑ ምግላጾም PPLS ዴሊ ጸብጺቡ። ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና። ምሳና ስለ ዝጸናሕኩም ብልቢ ነመስግን። ሰናይ ንዓኹም።